እዋይ ድኻ ምዃን ክሓስብ። እንታይ ኢልኪ ኣደ መንበር ድኻታት? ዋላ ነዚ ኣምላኽሲ ሓንቲ መዓልቲ ሃብታም ተዝገብረኒ እየ ኢለ። በጥ በሉለይ እሞ ሕቖኹም ረጊጸ ክሓልፍ ክትብልና ዲኺ ደለኺ? ኣምላኽ ከምኡ ይገብርን ይብልኪ ዒጭ ካብለኪ። ዓዓቕሙ እዩ ንኹላ ዝህባ። እንታይ ማለትካ እዩ እሞ? እንታይ ማለትካ ዶ? ድኻስ ትንፋስ ሰብ ከየሕልፍ ኣየሕለፈሉ እኳ ዝበሃል። ደሃብ ንስኺ ርኢኺ እታ ጽሕፍቶኺ ድኽነት እያ። ሱቕ በሊ፣ ሱቕ። ኣይብልን። ሱቕ ደኣ ምስ ሞት ክኸርክበሉ እንዴ። ደሓር ከኣ ስእነት ገንዘብ እምበር ስእነት ዘረባ እኮ የብለይን። ስእነት ዘረባ ደኣ እታ ክህልወኪ ሉሉሉሉ ክትብሊ የለኽን። ደሓር ወረገይ እንታይ ኮንኪ ኢኺ ክሳብ ሕጂ ደንጒኺ? ኣይ ንሱ እንዲ ደኣ በዛ ኣፈይ ልጉም ኣቢሉ ሒዙኒ እምበር ዕምጡቕ ኣቢልካለይ ክትሓልፍ እናረኣኹኻ ደኣ ሱቕ ምበልኩ መስለካ? ክሳብ ሕጂሲ ኣበይ ጸኒሕኹም? ንዓኹም እንዴቱም መሕረራ፣ ብፍላይ ንስኺ ትፈርዛዕ ክሻ ናይ ኩንታልሲ ኣበይ ጸኒሕኪ ክሳብ ሕጂ? መጽእ ነይረ። መጽእ ነይረ። ብማርሻን ፔትሮ ትመጽእ ነርኪ ዋላ ብጠለይ ጠለይ እንዳበልኪ ትመጽእ ነርኪ? እሞ ብእግረይ እኮ እየ መጽእ። ልከ ብእግርኺ እምበር ብእግረይ ዲኺ ትመጽእ ደሊኺ? ማለተይሲ ለይቲ ግዲ ነዋሕ ኣሎ ኮይኑስ ታክሲ ኮነ ባስ እኮ እየ ስኢነ። ኣይፈልጥን እየ፣ ኣይፈልጥን እየ። ብኳርሳ ዲኹም ዋላ ብኣድገ በቕልሲ ንስኻትኩም ኣብ ሰዓትኩም ኢኹም ክትርከቡ ነይርኩም። ንስኺ ኸ ኣቲ ስብሒ ጠበቕ፣ እቲ ምድንጓይሲ ኣመል እዩ ኮይኑኪ። ድቃስ እኮ ኣይነጻጠን። ድቃስ ዶ ይጽቀጥኪ? በሊ እቲ ድቃስ ርኢኺ ናብ እምኒ ቀይረ ከም ዘይትትስእ ገይረ ከደቅሰኪ እየ። ንስኻ ኸታ ካብ ርእሱ ከብዱ ዝገዝፍ እንታይ ኮንካ ኢኻ ትድንጉ ዘለኻ? ንስኻስ ካብ ነዞም ሕማቓትዚ ነዞም ክልተ ህርኩታት ዑስማንን ለለን ኣይትርኢ? ሓራይ ጠዋል ኮይስ ዓምና ድሕር ሕጂ ናይ ለለን ናይ ኣቡ ዓፋን ኣካይዳ ሸይፈ ከኸይፈካ እየ። ያ ሓባ መሻይፍ። እና ክርእየካ ኣንታ ማንቲ ክራማ። ሄሎ ድማ ንስኺ። እዋ፣ ደሓን ዲኻ? እዋ፣ ወዲቕኪ ትድሓኒ፣ ወዲቕኪ ኣይትድሓኒ ምበልኩኺ ነይረ፣ ግን ኩሉ ንዓይ እዩ። ንስኽን ዱማ እንተወዲቕኩም እኮ ኣነን መሬትን ኢና ንጉዳእ። ኣታ መማረሪ፣ ካብ ማይ ንሓሰን ምኒን ካብ ምባልሲ መዓስ ኢኻ ክትድሕን? ንስኺ ብገዛ እዚኣቶም ብስራሕ እንድሕር ጦቕ ኣቢልኩምኒ ድከተይ ተስቲኹምኒሲ ከመይ ገይረ እድሕን? ደሓን፣ ደሓን፣ እሱ ወጥሓልካ ኣብ ገዛ ምስ መጻና ክንዘራረብ ኢና። ሕጂ ጥራይ ደቂ ጓልካ ኑቴላ፣ ጸባ ኒዶ፣ ቺኮላታ፣ ሪኮታ፣ ፍሩታ ብህጹጽ ደልዮም ስለ ዘለዉ ዋላ ብሰተ ጌርካ ስደደሎም። ሕራይ። እ? ሕራይ ኢለኪ። ሕራይ። በስመ ኣብ በል ሓንጣሎ። ዋ፣ እዚኣ ኣመልካ እምበር ዶ ደሓን ኣለኻ ኢኻ? ኣንታ እንታይ ኢና ንገብሮ? ሕራይ ተበልካ ወዮ፣ እምቢ ተበልካ ወዮ። ኦ፣ ዘይሰምዖ እባ የብለይን እየ። ካብ መዓስ ደኣ ቀልጢፍካ ሕራይ ትብል? ከይትመውት እባ። እዚኣሲ ኣይነገርን ቅንዕና። እሞ እንታይ ደኣ ክብል ነይሩኒ? እዋ፣ ከም ኣመልካ እምቢ ኣይከውን እዩ ትብለኒ እሞ፣ ኣነ ኸኣ ቋይቖካ። ዕረ እናጠዓመካ ኸኣ ሕራይ ትብለኒ። ወይለይ፣ ኣይ ከምዚኣ እንዲኻ ለሚድካኒ። እምቢ ዒጭ ኣይብለክን። እታ እንታይ ኮይነ እየ ንደቀይ እምቢ ዝብል? ስምዒ፣ ካልእ ተረፍ ተሊእኪ ከማን ዘይጸሓፍክዮ ዘይበልክኒ፣ ቴክስት ጌርኪ ስደድለይ ኢኺ፣ ኣነ ኩሉ ክገብረሎም እየ። ንደቂ ጓለይ ዘይኸውን ኣይኮንኩን ከኣ እብለኪ ኣነ። ሕራይ። ባህ ኢልዋ ከሎ ልባ፣ ጽባሕ ኣላ ዱባ ድዩ ዝበሃል? ሕራይ ናይ ዱባታት ዱባ ከኣ እብለኪ ኣነ። ባባ መስፍን፣ ከመይ ሓዲርካ? ባዕልኺ ትፈልጢ? ውይ። ንባዕልኺ ትርኢ፣ ክሊ ደቂስኪ ሓዲርክሲ ንዓይ ሰላም ትኸልእኒ? እንታይ ደኣ ኣቢሰ? ስምዒ እንዶ፣ ሓንሳብ ደዊልኪ ሓቢርክኒ ምሽ? ሕራይ ኢለኪ። እንታይ ዘደጋግም ኣለኪ? ብነብስኺ ውዒት ሽሮ ኢኺ። ሓቅኻ። ኣነ ደኣ እሞ ድኻ እንድየ። ውዒት ሽሮ ኢኻ ክትብለኒ እምበር ከመይ ኢልካ ደኣ ውዒት ቅልዋ ክትብለኒ? ዋይ፣ ሕጂ ንመስፍን ከብዱ ክበልዖ እየ፣ ሓበጭበጭ ከብሎ እየ ኢልኪ ከይትሓስቢ። ኣይሓስብን። ከብድኻ እምኒ ከም ዝኣተዎ፣ ልብኻ ከኣ ተሪር ከም ሓጺን ምዃኑ ፈልጥ እንድየ ግዲ። ኣቲ ስቕ በሊ፣ ናይ እናመለውላው ኢኻ እንታይ? ንግሆ ምድሪ ክትፍግርኒ ዲኺ መጺኺ? እንታይ ኮንኪ፣ እንታይ ኢኺ ደሊኺ? ዋእ፣ ኣታ መስፍን፣ እንታይ ኢኻ እንዳፈለጥካ ከም ዘይፈለጥካ ክትኮን ትደሊ? ሓትነይ ንዓይ ንደቀይ ኣብታ ገዛ ነዛ ኮፍ ከሊኣትና ከም ዘላ ምሽ ፈልጥ ኢኻ? እሞ ካብ ተረይዑ ኮፍ ትብልሲ፣ ነጠፍጠፍ ዘይትብሊ። ምዃኑ ንስኻ ካብ ነጠፍጠፍ ከኣ ቀጠፍጠፍ እዩ ዝሰልጠኪ። ዋእ፣ እምበኣር ሕጂ ከምኡ ትብል ኣለኻ። ቀደም ተደላይት ከለኹ ከይወለድኩ ከምኡ ትብለኒ ኢኻ ኔርካ። ነተን ናይ ድለላ ደሊኻ ኣብ ሓደ ገዛ ልዕሊ ወርሒ ከይትሰርሒ ኢኻ ትብለኒ ኔርካ። ኣቲ ናይ ዝሓለፈ እንዳኣምጻኺ እንዶ ኣይትኸልቢ። ፓስት ኢዝ ፓስት ይብል ሓንጣል ዓርከይ። ፓስት። ዋእ። ሓቅኻ። ንስኻ ፓስታ፣ ኣነን ደቀይን ከኣ መከራ ንበልዕ ኣለና። ኣቲ እዚ ሕጂ ንበልዖ ዘለና ፓስታ እኮ ናይ ክንደይ ሃብታማት ፓስታ ይኣኽለኩም ዝብል ብድዐ ሰጊርና ዝረኸብናዮ እዩ። ዋእ፣ እንታይ ኢልካ? ፓስታ ይኣኽለኪ። ዘረባ ኣቋርጺ። ካላም ኣይተብዝሒ። ዋእ። ዓምና፣ እንታይ ደኣ ብንግሆኡ ሓዊ ትተፍእ ኣለኻ? እሂ፣ ከምቲ ናይ ዓጂፕ ኣርማ፣ ከምቲ ሓዊ ዝተፍእ እንስሳ ኮይነ ዶ ይረኣየኪ ኣለኹ? ዋይ! እዋይ፣ ሓቅኻ ዘኪርካኒ። እቲ ብእንዳ ነዳዲ ናይ ዓጂፕ ዝስቀል ዝነበረ ሸሞንተ ኣእጋር ዘለዎ ኣራዊት ንዕኡ እኮ ኢኻ መሲልካ። ስቕ፣ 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 በጃኺ ከይደኪ ንስኺ ንባዕልኺ ኣሰለት እንዲኺ ትመስሊ። ሓቁ እባ እዩ መስፍን ዓርከይ። ንደሃብ ገጽካ ንሃመማ ቁስልኻ ኣይተርእዮ ክብል። ኦይ፣ ገጽን ፈረቓን። ዋይ፣ ንስኻትኩም ከኣ ጥዑይ ገጽ ዘለኩም ትመስሉ። ገሌኹም ሞቕማጣት፣ ገሌኹም ጎብጣጣት። ወይ ብጾት፣ ዑስማን፣ በጃ ኢለካ፣ ቅመም ኢሉ ቅመምካ፣ ትርጉማ ንገራ፣ በጃኻ ንገራ። ቅመም ኢሉ ቅመምካ፣ ያዕኒ፣ ንዑ ኣይንዓቕካ ማለት እዩ፣ መዝሀብ። እ? ዑስማን፣ ንከባበር እባ፣ መን እያ ኸታ ንዕቕቲ? ኩሉ ሰብ እዩ ፈሊጥኪ በለ ክትፈልጢ። ይህ መዝሀብ፣ ያዕኒ፣ ዘፍርሆ ኣለኒ፣ ብትረይ ሃቡኒ ኣይትግበርያ። ሓቲትኒ፣ መሊሰሉ። እሞ እንተሓተተካ፣ ንዓይ ክጎጥእ ከም ዝሓሰበ ፈሊጥካ እንድዒ ትብሎ። ኣይኮነን ከኣ፣ ሓቂ ተዛሪብካ ኣብ መገዲ ባቡር ደቅስ ማለት እዩ ከኣ ኢልካ ትትርጉመሉ። ኤህ፣ ባቡር ናይ ስሳታት ትስሓትኪ። ፐርኬ፣ እታ ባቡር ተረጊጻትኪ ከምዚ ናይ ህንዲ ቅጫ ክትስታረሪ ከለኺ፣ ከምዚኣ ጌርኪ ርኢ ከለኺ ክትስንከቲ ኢኺ። ደሓር ንዓኺ ክረድኡ ዝመጹ ኣብዚ ደኣ ሓንቲ ሰበይቲ ዶ ኣይነበረትን እያ። ዝሰንከተቶ ቅጫ ረሲዓቶ ተሰዊራ ክብሉኺ እዮም። ናይ ዓመና መጽናዕቲ መዝሀብ፣ ኣነ ከመይ ገይረ እናፈለጥኩ ከም ዘይፈለጥኩም ደሊኺ? ወይ ድማ ከመይ ገይረ ዘይከውን መልሲ ይህቦ? እሞ ሕጂ ዶ ደኣ ሓይሽ መስሓቕ ጓህማማትን ጠባራትን ጌርካኒ? ደሓን። ኣስናንኩም እደርቀማ ምበልኩኹም ነይረ፣ ግን ከይራገም ስለ ዝመሓልኩ ገዲፈዮ ኣለኹ። ኣንታ በጃኻ ኢለካ ግደፈኒ። ግደፈኒ፣ ምስ ኣምላኸይ ከይተባእሰንን ዝመሓልክዎ ኣይተፍርሰለይ፣ ግደፈኒ እብለካ ኣለኹ። ወዮ ደኣ ኣምላኽ ናይ ልቢ እዩ ዝሰምዕ እምበር፣ ኣስናንካ ይደልድላልካ፣ የዕጽምቲ ቁርጥምጥምጥምጥም የብላልካ ኢለካ ኣለኹ። ወደሓንካ። ማማ ደሃበይ፣ እዚኣ ደኣ ከመይ ማለትኪ እያ? ቱርጅማን። ኣይዋ። ከምዚ ናይ ዓረብ ጽሕፈት ካብ የማን ናብ ጸጋም ዝንበብ፣ ንስኻ ኸኣ እቲ ናይ ኣፈይ ደይኮነ ናይ ልበይ ነቢብካ ንገሮ፣ ተርጉመሉ። እውይ፣ ዓምና ዲና ደኣ ገይራትልካ እንድያ። እዚ ኮነ በጃኺ ኢለኪ፣ እዛ ቡቱቱ እዚኣ ደኣ ኩሉ ግዜ ክግበረላ እምበር፣ ኣየነይቲ መዓልቲ ጌራ ትፈልጥ እዚኣ? ዓምና፣ ጌራትልካ ማለታ እኮ ከምዚ ብኣሽሙር ጌራ ስታዕ ኣቢላትካ፣ ስዒራትካ ማለታ እዩ። ገጢመካ ዲኹም ትብሉ ደቂ ሎሚ ገልጣማት። ባይ። ኣንቲ እዛ ሓትነኺ ከመይ ዝኣመሰልዋ ጭራቕ እያ? ኣብ ልዕሊ ጓል ሓፍታስ ክንድዚ ጭካነ? ወረ ሎምስ እንኳዕ ኣይትሪኣ። ዓው ኢላ፣ ኣነ ነዛ ነብሰይ ምዃን ስኢነ ከለኹ፣ ንዓኹም ምስ ደቅኽን ብቐለብ ክኽእለኩም ስለ ዘይክእል፣ ቅልጥፍ ኢልኪ ስራሕ ጀምሪ እኮ እያ ኢላትኒ። ስለዚሲ፣ ወላ ብ1500 ይኹን በጃኻ ስራሕ ድለየለይ። 1500ሲ ጥራይ ኢልክዮ? ዋ፣ ኢሂ እንተ ኾይንካ እሞኒ፣ ትፈልጠኒ እኮ ኢኻ፣ ኩሉ እኮ እየ ዝኽእል። ኩሉ እየ ዝኽእል? ኩሉ እየ ዝበልዕ ደኣ በሊ። ንስኺ ኣንበጣ ደቅኺ ጋንሸራ። ኣንታ መስፍን፣ ንስኻ ከ እንታይ ገይረካ ኢኻ ካብ ሓትነይ ንላዕሊ ትገደኒ? ሓቃ፣ ስምዒ ዶ፣ ንስኺ ካብ ደቅኺ ንላዕሊ፣ ደቅኺ ካባኺ ንላዕሊ እናበላዕኩም ደኣ ስምዒ ዶ፣ ኣብ ልዕሊ ሕማም ጉርንጉሪት ሕማም ጽግዕ ኮንኩም ኣለኹም። ሓቃ እኮ እያ ሓትነይ ከምዚ ምስ ረኸበት እያ፣ ኣነ ዝብላዕ ዘይብለይ ወዲ ጓለይ ስኒ ውጽእለይ ዝበለት። ኣየ መስፍን፣ ሕጂ ሓቂ ተዛሪብካ። እንታይ ደኣ እሞ ትወራዘ? ንባዕልኻ ንእሽተይ ከለኻስ ኮላስ እንዲኻ ዝነበርካ ግዲ። ስቕ በል ወጣም። እዛ መልሓስ እዚኣ ሒዝኪ ከመይ ኢልኪ ኢኺ ምስ ሓትነኺ ክትነብሪ? ኪዲ፣ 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 ኪዲ ጥራይ። ሕጂ ድሕሪ 2 ሰዓት ኣብቲ ኮምሳርያ ተሓመሰኒ ጽኒ። ሕራይ፣ ግን በጃኻ መስፍን ሓወይ፣ ካብ ሎማዓንቲ ፈጺምካ ከይትሕልፈለይ። ካብ መልሓስ ሓትነይ ኣገላግለኒ። ሕራይ፣ ንስኺ ካብ ሓትነ መልሓስ ክትገላገሊ፣ ኣነ ኸኣ ካባኺ ክገላገል። ድሕሪ 2 ሰዓት ጥራይ ምጽኒ። ኪዲ፣ ኪዲ፣ ኪዲ። ሕራይ፣ ኣብ ቆጸራና ግን። ሕራይ፣ ሕራይ። ከይትጠልመኒ። ኪዲ፣ ኪዲ። ዓምና፣ ናብ ካልእ ሃለውለውና ደኣ ኣቲና እምበሪ፣ እታ ዓንተወይ ዝሓተትኩኻ ሕቶ እኮ ኣይመለስካለይን። ምስ ኣስመረሲ እንታይ እዩ ቆይቑካ? ኣንቲ እንታይ ኢኺ ንስኺ? ከምታ ደሃብ ትብልዋሲ፣ ከም ናይ ርቡእ ሃመማ ስቕ ኢልኪ ኣብ ርቡእ ጠብለቕለቕ ትብሊ ዲኺ? ኣይኮነን ዓምና። ጠብዓን ብሞባይል ክትዛረባ ከለኻ ከምዚ ብኣካል ዝረኸብካያ እሞ ካሶቲ ጌርካ ዓይና ዘሕበጥካያ መሲልካ። ኣይ ኣሕሪቓትኒ እንድያ። ክረምተይ ኣሕሊፈስ ክረምቲ እንዳማትካ ሕልፍ ክትብለኒ? ከመይ ማለት እዩ ዓምና? ናብ ሰሜናዊ ምብራቕ፣ ናብ ፍሸይ ምራራ፣ ናብ ባጽዕ ኣዛውረኒ ድያ ትብለካ ዘላ ኮይና? ኣዙ ኸኣ ዘይከውን ኢኺ ትዛረቢ። ሓቃ ኣላ። ክልተ ክረምቲ ከተሕልፍ እንተኾይንካ እኮ፣ ሕጂ ኣብ ሰሜናዊ ምብራቕ፣ ካብ ፍሸይ ምራራ ክሳብ ባጽዕ ክረምቲ ስለ ዘሎ፣ ናብኡ ኢኻ ትኸይድ። ከምኡ ምሓሸኒ ምተዛወርኩ እኳ። ደቀይ ኣዕብየላስ ደቂ ደቀይ ከኣ ከዕብዮም ኣዕብዮም ትብለኒ ኣላ። ስምዒ እስከ፣ ኣነን ደቀይን ዘይበላዕናዮ ስፒናት ዶ፣ ስፒናች ዶ፣ ዋላ ሞርተሬላ ዶ፣ ዋላ እንታይ ትብልዮ ፒናት ዶ ክትብለኒ? ዓምና፣ ሓቃ ኣላ። ጠጥዑሙ ንህጻናት እኮ እዩ ዝበሃል። ስቕ በል፣ ስቕ በል ንስኻ። ኣነ ከምዛ ጭርሖ እዚኣ ገይረ ዝጸልኣ የብለይን። እዚኣ ደኣ ማራ ኣገዳሲት ጭርሖኻ እምበር። ኣነ ዳ። ያ ዓምና፣ ደሓን ዶ ዝጽንሓልካ? እዛ ጭርሖ ከመይ ኣቢልካ ጸሊእካያ? እንታይ ትብል ኣለኻ? ቀደም ብንኣሽቱና ቆልዑ ኣብ ዓዲ ከለናሲ፣ ጠጥዑሙ ንዓበይቲ ይብሉና ስለ ዝነበሩ፣ ንዓኣቶም ከነብልዕ ላምባ ኣብዛ ርእስና ጌርና ርኢኻ ነብልዖም እሞ፣ ሓሻኪ ተትሪፎምልና ንበልዕ። ኣንጉዕ ስበሩልና ይብሉና፣ ሴርና ከኣ ንህቦም። ደሓን እዚ ኸኣ ከም ሻሙ፣ ንሕና ምስ ዓበና ሕኔና ኣብ ደቅናን ደቂ ደቅናን ክንፈዲ ኢና እንዳበልና፣ ርኢኻ ኣለኻ፣ ጠጥዑሙ ንህፃናት ዝብል ኣዋጅ መፂኡ፣ ሕጂ ብዕራይ ቁልቁል ምስ ኮና ምስ ኣረግና፣ ጠጥዑሙ ንቆልዑ ኣንጉዕ ሴርና ንህቦም ኣለና። ንሕናስ ሕጂሲ እንታይ ዘይገበርና፣ እንታይ ኢና ክንገብር ዘለና? ዓምና እዚኣ ደኣ እሞ ቀላል እንድያ፣ እንታይ ትሕስብ ኣላታ? ናብ ህፃንነትካ ትምለስ። ብምንታይ? ብማጂክ ዋላ ብሽዑር? እዚ ናበይ ይእቶ? እዚ ኸ ናበይ ይደርበ? ወረ ናይ ዝኾነ፣ ናይዚ ዝኾነ ምኾነ፣ እቶም ቆልዑ ኣብሾ ኮይኖም፣ ኣብሾ ምኽኣሎም ስኢኖም ይብለኩም ኣለኹ። ሕጂ እቲ መስፍን ሰራሕተኛ ረኺበልካ ኣለኹ እብለኒ እንዲ ዘሎ፣ ኣነ ከይደ ክዘራረቦ እምበር ንሱ ሓንሳእ ኣብለክሉ ካብታ ናተይ ክህቦ ዝሓሰብኩ ኣብኣ ቅርሺ ሓለፋ ተረኺቡ፣ ኣቢሉ ናብ ካልእ ክሸጣ እዩ። መስፍን፣ እንዳ ዋጋ እንድሕር ኣውፂኻሉ ዋላ ንዓኻ ክሸጠካ እዩ። ውይ፣ ንዓይ ብሕጂ ክሸጠኒ እዩ ዝሓስብ ዘሎ። ንዓኺ ግን ሕጂ ዕርቡን በሊዑልኪ ክኸውን። ኣጻቢ፣ ነብሲ ይኽፈል። ኣታ ዓምና እኮ ሓቂ እዩ። ንደቁ ጨቐቕ ኢሉ ዕብዩ፣ ሕጂ ኸዓ ንደቂ ጓሉ ጉድ እኮ ኣይረኺቡ። ዋ፣ እንተኾይኑ እዩ ጉድ ዝረክብ። ኣባሓጎ ብምዃኑ ጥራይ ዕድለኛ ስለ ዝኾነ ንኣምላኽ ከመስግኖ እዩ ዘለዎ። ኣሃ፣ ስራሕ ሓቂ ክለኸለለ፣ ንእሲ ከመ ንረኽቦ እዝጊ ዝሃቦ ዝተባህለ እኮ ንኸምዚ ዓምና ረኺብዎ ዘሎ። ያ ሰተ፣ ማለት ኢኻ፣ እንታይ ኾይንካ ከም ቅጫ ግምጥል፣ ግምጥል፣ ግምጥል ትብል ኣለኻ? ግምጡል ዋሕድ። ዋ፣ ኣታ ኣቡ ዓፋን፣ ኣስተውዒልካ እባ ተዛረብ። መዓስ እየ ዝተጋማጠልኩኻ? ዋይ፣ ሕጂ ሕጂ ዶ ብደቂ ጓሉ ጉድ ረኺቡ ክትብል ኣይጸናሕካን? ኣቲ ክንደይ ትሕስዊ፣ ኣነ ጉድጓድ ረኺቡ ኢለ? ኣሊቃ ኣለኻ ኣቡ ዓፋን፣ ካብ ኣፈይ ጉድጓድ ትብል ቃል ወጺኣ። ውይ፣ ኣታ ገርላ፣ መን ጉድጓድ ኢልካ? ጉድ ረኺብካ ክትብል ጸኒሕካ እያ ትብለካ ደላ ንሳ። እሂ፣ ጉድ ረኺቡ ኣይበልካን? ኣሃ፣ ጉድ ረኺቡ ዳ ኢለዎ፣ ወይለ። እሞ እንታይ ደኣ ትብል ኣለኻ? ደቂ ደቁ ብምርካቡ ጽቡቕ እምበር ከመይ ገይሩ እዩ ጉድ ረኺቡ ትብል ዘለኻ ንስኻ? ዋ፣ ኣታ ኣዙ ሓግዝና እባ፣ ጉድ ማለት ብእንግሊሽ ጽቡቕ ማለት ዶ ኣይኮነን? ወይስ ቬሪ ጉድ ረኺቡ ዶ ይበልኩ ኢኹም ዘለኹም? ምሽ ዶ? ኩሉ እዚኣ እያ ናይ ቃላት ኣክሮባት ትበሃል። ምግምጣል ናይ ቅጫ ኸኣ ወስኽላ። እንታይ ደኣ እሞ ክንገብር? ዘይተገምጠለ ይሓርር ስለ ዝተባህለ፣ ኣብዛ ግዜ እዚኣ ጥውይውይ ከም ትኪ፣ ልውይውይ ከም ስልኪ፣ ዕጽፍጽፍ ከም ላኻ ከም ድርቂ እያ ተዋጽእ። ግን ኣስምዑ እንዶ፣ መስፍን ስነ ዓምና ከምቲ ልሙድ ክዓጻጽፎን ክኸራትሞን ይደሊ እምበር፣ ሰራሕተኛ ገዛ ፈጺሙ እዩ ዘይረኽበሉ። ዋይ፣ እንተኾይኑ እዩ ዘይረክብ። ንመስፍን ካልእ ኣይትበልዮ እምበር፣ ሰራሕተኛ ምምጻእ ማለት እኮ ንዕኡ ብብኬሪ ማይ ከም ምስታይ ማለት እዩ። ዋይ፣ እዛ ባዕላዊ ትንታነ ክትፈትውዋ። ስለምንታይ ዘይትብልያ? ቴንክ ዩ ለሊና። ናይ ሎሚ ሰራሕተኛታት ገዛ እኮ፣ እቲ ስራሐይ ዘይኮነ እንጀራ ሰንኪትኪ ትኽእሊ ዶ? ኣስታሪርኪ ትኽእሊ ዶ? ፒሳ ላዛኛ ሰሪሕኪ ትፈልጢ ዶ ኢሉ ዝሓትት? ዋይ፣ ዘይከውንስ ከይትዛረቢ። ሪኣቶን በሊዓቶን ዘይትፈልጥሲ ከመይ ገይራ እያ ሰሪሓ ክትክእሎ? እዚኣ ሕልበት፣ ሓምሊ፣ እንጣጢዕ፣ ሽሮ ሰሪሕኪ ትኽእሊ ዶ ተባሂላ እያ ክትሕተት ዘለዋ። ሕልበትን እንጣጢዕን ክትኽኣል ኣይደ መሲልካ? ያ ሰጣ ብከላም ኣዛርባ እንዶ፣ ላኪን ሓቅኻ ኣለኻ። እዘን ናይ ሕጂ ሰራሕተኛታት እኮ እታ ቴሌቪዥንኩምሲ ክንደይ ኢንች እያ፣ ካልኣይ ተደራቢ ሳሎን ከ ኣለኩም ድዩ፣ እቲ ገዛኹም ከ ከመይ እዩ ግፍሓቱሲ ቁሩብ ምጥን ዝበለ ድዩ ገለ እየን ዝብላ። ወይለይ፣ እሞ እዚአን ደኣ ክሰርሓ ዘይኮናስ ፊልም ክሪኣ ከዕርፋ ኢለን እየን ዝመጻ ዘለዋ። እንታይ ግዜ ኢና በጺሕና ዘለና? ወይለይ ሰይቲ ሓወቦይ፣ ኣበይ ደኣ ጸኒሕኪ? ኣበይ ክጸንሕ ደኣ ናብቲ ሞት ሓወቦኺ መጺአ እምበር። ኢሂ፣ ሓወቦይ ተኾይኑ ድዩ? ኣቲ ንሱ ደኣ እንታይ ከይከውን? ንዓና ሰንኪሩስ ናብ ደቂ ጓሉ ከማን ኣረኻኺቡ ኣሎ። ዋ፣ ምስኣቶም ደኣ እንታይ ዘራኽብ ኣለዎ? ብቂ ጸባ ወዲኦም እየ፣ ኑቴላ ተማላእሎም እየ፣ ሪኮታ ወዲኦም እየ። ግደፍዮ በቃ፣ ልማኖ እዩ ኮይኑ። ኣቲ ስሚረይ፣ ወይ ደኣ ንስኺ ካባይ ትልብሚ እምበር፣ እዚ ትብልዮ ዝጸናሕኪ እኮ ፍጹም ዘባእስ ኣይኮነን። ዋ፣ እንታይ ኮይኑ ዘይባእስ? ምምጻእ ምስ ኣበየካ ትበኣስ። ጦቕ ምስ ኣበለኒ ኸኣ ትተሓናነቕ። እንታይ ድየ ክብለኪ ደልየ? ወይ ግደፍና እንዶ ግዳ፣ መን ሓወቦኺ ኣይኮነን ከይብለኪ ኢልኪ ኢኺ። ኣንቲ ስሚረይ እንታይ ደኣ ኾንኪ? ኣነ እኮ ንስኺ ኣሞይ እምበር ንሱ ሓወቦይ እኮ ኮይኑ ዘይስምዓኒ። ወላ ኣነስ ንዓይ እምበር ንዕኡ እኳ ዘመዱ ኮይንኪ ድዩ ዝስምዓኒ? እንታይ ደኣ እሞ ትብሊ ኣለኺ? ኣብ ኩሉ ንረዳዳእ እንዲና፣ ስለምንታይ ደኣ ኢኺ እዚኣ ናብ ሓወቦኺ ወጊንኪ? ኣዲኦም ከኣ ሸቃጢት ስለ ዝኾነት፣ እሞ ኸኣ ምስቲ ኩሉ ግዜ ትገይሽ። ዋ፣ እቶም ቆልዑት ከኣ ውዑያት እዮም። ሰራሕተኛ ምጽኣሎም ተበልኩ፣ ምምጻእ የብኒ። ዋ፣ እታ ቅድሚ ክልተ ሰሙን ዝረኣኽዋ ሰራሕተኛ ኸ? ኦይ፣ ናይ ቅድሚ ክልተ ሰሙን ትዛረቢ ኣለኺ? ብድሕሪኡ ክልተ ኣትየን ወጺኤን። ዋ፣ ኣብ ውሽጢ ወርሒ ሰለስተ ሰራሕተኛ? ኢሂ፣ እንታይ ተረኺቡ? እታ ሓንቲ ኣብ ሳልስታ። ድሕሪኣ ዝኣተወት ከኣ ናይ ሓሙሽተ መዓልቲ ደሞዛ ተኸፊላ ከይዳ። እታ ሓንቲ ከኣ ሓንቲ ለይቲ ሓዲራ ምሳና ክኸይድ እየ ኢልና ኣፋኒናያ። ኢሂ፣ እንታይ እዩ እቲ ምኽንያት? ኦ፣ ኣቲ ሎሚ ሰብሲ ንዓና እኳ ርጉማት ሕሱማት ከይብለና ተሰኪፍና እኮ። ኣቲ ስሚረይ፣ ከምኡ እሞ ኣይትሕሰብዮ። ሓወቦይ ውዑይ፣ ንሱ ድማ ለይቲ ወጺኡ ለይቲ እዩ ዝኣቱ። ንስኺ ድማ እንታይ በሃሊት ኮንኪ? እቲ ብቐረባ ዝፈልጠካ ሰብ እዩ እምበር፣ እቲ ርሑቕ ዶ ከምኡ ብል ኮይኑ? ሕራይ፣ እንታይ እዩ እቲ ምኽንያት መውጽኢአን ከ? ኣንቲ መብዛሕትአን ቆልዑት ኣለውኹም፣ ውዑያት እዮም። እቲ ደላላይ ከኣ ምስ ኮብሉ ኢሉ እዩ ምጽእኒ። ኣጋይሽ ኣለውኹም፣ ገለባ። ሃጠው ቀጠው እዩ በጃኺ። ወይለከ፣ ቆልዑ ስለ ዘለውኹም እዩ እምበር፣ በይንኹም ተኾንኩም ደኣ እሞ እንታይ ሰራሕተኛ ኣድልይኩም? ዋ፣ ወላ ኣነስ ከምኡ እንድየ ዝብለ። ደሓን ኣስሚረይ፣ እዛ ጉዳይ ከም ምፍታሓ ክትፍታሕ እንድያ። እንተ እቲ ኑቴላ፣ ፒናዶ፣ ወላ ታኒካ ጸባ ዝበልክዮ ኮታ ኩሉ ዕሹግ መግብታት ንቆልዑ ሓደገኛ ስለ ዝኾነ ምጥንቃቕ የድሊ። ዋ፣ እንታይ ማለት እዩ ሓደገኛ? እንተ ስኢኖምዎም እዮም ሓደገኛ። እዚ ካንሰር ወዲ ካንሰር ዝበሃል ሕማማት በዚኦም ዕሹግ መግብታት እኳ ይስዕብ። ዋ፣ ኣቲ ሓቅኺ ዲኺ? እብለኪ እንድየ ዘለኹ። ብፍላይ ቆልዑ ሕማም ናይ ምጽዋር ክእለቶም ኣዝዩ ድኹም ስለ ዝኾነ፣ ከምዚኣቶም ዝኣመሰሉ ዕሹጋት ምግብታት ዘይምሃቦም። ኣቱም ወሬ እንታይ ክትብሊ ዘለኺ? ንሕና ብብዝሒ ኦርጋኒክ ምግቢ እንከለናሲ፣ እዚ ካብ ደገ ተዓሺጉ ዝመጸ እሞ ድማ ፌክ ዶ ኦሪጂናል ዘይፍለጥናዮስ ንምንታይ ኢና ንህቦም? እውይ ኣነ ደቀይ። ዋ፣ ኣንቲ ሜኩ ጓለይ ኣፍሪሕክኒ እኮ። ደሓን፣ ክትፈርሒ ኢለ ዘይኮንኩስ ክትጥንቀቒ ኢለ እየ ዝነግረኪ ዘለኹ። ዋ፣ እንድዒ። ክሳብ ሕጂ እኮ ዘጋጠመ ኣይሃሉ፣ ግን ኣብቶም ንቆልዑ ተባሂሎም ዝስርሑ ብሽኮቲ ወዲ ብሽኮቲ፣ ሌካ ሌካታት፣ ካሬሜላታት፣ ካብ ደገ ጓለይ ዶ ወደይ ሰዲድለይ ኢልካ ንዓቶም ዘይምሃብ። ዋ፣ ስለምንታይ? ጸዓዱ ሰንካማት እዮም። ናይ ኣፍሪቃ እንታይ እዮም ዝሰድዎ ንፈልጦ የብልናን። እዚ ክብለኪ ከለኹ ግን ኣጋጢሙ ኮይኑ ዘይኮነስ ምናልባት ከይገብሮ ንምጥንቃቕ ኢለ እየ። እዋይ፣ በሊ ሚኪ ጓለይ፣ በጃኺ ንሓወቦኺ ቀስ ጌርኪ ኣረድእዮ፣ ግደፎ በልዮ። ዋ፣ ኣንቲ ካብቶም ጎረቤትና ሰብ ስታላ ወርሓዊ ጸባ ዘይኣትዎ ኣሎ። ኣቲ ስሚረይ፣ እንቋዕ ጥራይ ንስኺ ተረዳእኪ እምበር ናይ ሓወቦይ ጸገም የብሉን፣ ባዕለይ ከረድኦ እየ። ንስኺ ጉዳይ ሰራሕተኛኺ ጥራይ ግበሪ። በቃ፣ በቃ፣ በዛ ጓለይ፣ ጽቡቕ ጌርኪ ረድእዮ። ደሓር ከኣ ኣብዚኣ ከለኹ ከይመጸኒ እሞ፣ እቶም ቆልዑት ምስ መን ገዲፍክዮም ኢሉ ከይማዕተኒ፣ ከይዲ ደኣ ከይዲ። ከይዲ እዛ ጓለይ። ኧረ ስሚረይ፣ ኧረ። ኣቱም፣ ንሓንቲ ዘመደይ ሰራሕተኛ ዝገበረታ እንዶ ግዲ ከ ኣለኩም? ሃየ፣ እስከ ሓኪና ሄሉ፣ ጽባሕ ንግሆ ሓዳር ጌርና ምስ ዓየልና ገለ ሰራሕተኛ ተድልየና ትኸውን እንድያ፣ ካብ ብሕጂ ክንዳለወሉ። ኦይ፣ ኣጋይሽ ዓዲማስ ነቶም ኣጋይሽ ሓንቲ ብክልተ ብያቲ ደኣ እምበር ነናቶም ከይትህብዮም ኢላታ። እሂ እሞ፣ እቲ መግቢ ከይውዳእ እሞ ንዓኣ ከይተርፎ ከሎ ከይውዳእ እያ ፈሪሃ ዋላ እንታይ? ዘይኮነ። ኢሂ ደኣ ነናቶም ዘይህቦም፣ መን ምስ ገበሮ እየ ኣነ ዝገብሮ እንተበለታኸ? እንታይ ደኣ ኢላታ? ሃየ ኣቲ፣ ዘይተሰምዐ እምበር ዘይተገብረ የለን ክበሃል እኮ ሓቂ እዩ። ሓቅኺ ዲኺ እቦ? ኣቑሑት ምሕጻብ ማራ እዩ በዚሕኒ ዘሎ ኢላታ ንብለኩም። ገደደ። ኣቲ ዝብላዕ ዘይተሳእነስ ንኸይትሓጽብሲ ዘይተገብረ ክግበር? ማማ ደሃበይ፣ እዚ ደኣ ኣይምተጸልአን፣ ወረ ካልእ ኣሎ ዝብሎ። እንታይ ማለት እዩ? ኣቲ እቲ ካልእ ከ እንታይ እዩ? ቆልዑት ዘለዎ ገዛ ኣይንሰርሕን ኢና ክብላ ጀሚረን ኣለዋ። ዋ፣ ሄለን ድማ እንታይ ሕጂ ክጅምራ ደኣ? ክገድፉ እናተጸበናየንሲ ሕጂ እየን ጀሚረን ክትብልና? ከምኡ ካብ ዝብላ ደኣ ክንደይ ድዩ ኮይኑ ዘሎ? ዋ፣ ኣንቲ እንታይ ኢኽን ትብላ ዘለኽን? ቆልዑት ንኽሕዛሎም ዶ ኣይኮኑን ሰራሕተኛ ዝቖጽሩ? እዋይ፣ እዝስ ምጾታት እዩ፣ ምጾታት። ሓደ ታጅር ቤተሰብ ዘኪረ፣ ጀማዓት ርኪር። ኣብ ሓንቲ ወርሒሲ 12 ሰራሕተኛታት ቀያይሩ። ኢሂ፣ ጠባይ ድዩ ዋላስ ጠባይ ሰበይቱ እዩ ሕማቕ ኮይኑ? ኣይኮነን፣ ኣይኮነን። እተን ሰራሕተኛታትሲ ባህሪአን ይፎእ ነይሩ። ዋይ፣ ከመይ? ከመይ ዶ? ጠብዓን ጀማዓት ርኪር፣ እተን ሰራሕተኛታት ሪኢኹም ኣለኹም፣ ምስቶም ደላሎ ጅዋ እዮም። ናይ ደላሎ ከዓ 500 ናቕፋ በፂሑ ኣሎ። እ? ኣይሓረሱ፣ ኣይመሓሱ፣ ኣብ እንዳ ማርያም ኮፍ ኢሎም ጸኒሖም። እንታይ ክንደሊኽን ኢሎም ኮፍ ኣቢሎመን ሒዞመን ጸኒሖም። ደላያይ ምስ መጸ ኸኣ እንታይ ኢኻ ደሊኻ ኢሎም ንኽልቲኦም ኣራኺቦምሲ ሸዓ ንሸዓስ 500። ኣይ፣ እዋይ። ደሃብ፣ እዚ ዝምታ እንድዩ። ግን ከኣ ደሓን እቲ ሰብ ከም ስራሕ ስለ ዝቖጸሮስ ኣይምተጸልአን። ዋ፣ ኣንታ እንታይ ዓይነት ዘረባ ኢኹም ትዛረቡ ዘለኹም? ንሕና ኣብ ወርሒ ደም ርሂጽና ጨቕ ኢልና ነምጽኦ ኣብ ደቃይቕ ዳረኸብዎስ ኣይምተጸልአን ትብሉ? እንታይ ደኣ እሞ ተጸሊኡ ዘሎ? ነተን 500 ናይ ድለላ ደልዮም ነታ ሰራሕተኛ ወርሒ ሰሪሕኪ ውጺ እሞኒ ካልኦት ደለይቲ ስለ ዘለዉ ናብ ካልእ ኣእትየ ነተን ናይ ድለላ ኸኣ ፈፍርቅና ክንማቐለን ኢና ኢሎም ኣፋንዮም ተመሊሶም ከኣ ይቕበልዎ። ኤህ፣ ዋይ፣ ኣታ ወዮ ከይራገምንካ ምሒለ። ኣቲ፣ ካይበላዕናየን፣ ካይተጠቕምናለን፣ ጋሕ ከይንብል ኢሎም ከይ ኣይሓስቡን ድዮም? እሞ ነዚ ንወድን ከምዚ መመኽነይታ እዩ። ቆልዓ ስለ ዘለዎም ዶ፣ ኣቑሑት ምሕጻብ ስለ ዝበዝሓና፣ ዋላ ገዝኦም ስለ ዝገፍሐ ኢለን እቲ ውጽእ ዝብላ ዘለዋ? ኣንቲ ዝቐደም ደኣ ሰራሕተኛ ገዛ ካብታ ዝኣተወትላ ተመርዕያ እያ ትወጽእ ዝነበረት። እቶም ኣስራሕታ ድማ ኣብ ልዕሊ እቲ ደሞዛ ወሲኾም ኣግዚሞም የፋንውዋ ነይሮም። እንተ ሎምን ከኣ ኣየወ፣ እዚ ምትሕልላይ እዩ ጠፊኡ ዘሎ። በሉ፣ እዚ ንኽምለስ ኢና ክንጽዕር ዘለና። እዚ ንምጥፋእ ደኣ እሞ ቀሊል መገዲ ኣሎ እንዶ፣ ቀላል። ሕራይ፣ ንገረና እቲ ቀሊል መንገዲ ፈታትዑ። ጽቡቕ፣ እተን ሰራሕተኛታት ብናተን ኣተሓሳስባ ዘይኮነ ብናይ ደላሎ ክፍኣት እየን ሰይጢነን ዘለዋ። ስለዚ ኣቐዲምካ ነዞም ደላሎ ምንቃስ ከድልየና እዩ። ሰተ፣ ንኹሎም እባ መልማም ኣይትንቀፍ፣ ክንደይ ንፉዓትን ለባማትን ደላሎ ከኣ እኮ ኣለዉ። ኣታ ኣዙ ሓግዝና እባ፣ ኣነ እውን እኮ ከምዞም ትብልዮም ዘለኺ ደላሎ ክህልዉና ስለ ዝኽእሉ እኮ እየ ምንቃስ እምበር ምጥፋእ ትብል ቃል ዘይተጠቀምኩ። ከመይ? ስማዕ ዓንጣት፣ እዞም ኩለን ዘምጻኹልካ ሰራሕተኛታት ሰሙን ከይሓከማ ዝወጻ ዘለዋ ብሰንኪ ደቂ ጓልካ እዩ። ዋይ፣ እታ ግደፉ እንዶ እዚኣተን መማረጽቲ ኮይነን እየን። ደቀይ ጥራሕ ድዮም መዕገርገርቲ? ኣንታ ኣይተረዳእካን ኣሎ። ኣብ እንዳ ሰብ ክሰርሓ ዝደልያ ሰራሕተኛታት እብለካ ኣለኹ። ኣብ እንዳ ስኳብሊ ወይ ከዓኒ ኣብ እንዳ ሓደስቲ መርዓውቲ ወይ ወሊዶም ናብ ዘብቅዑ ኣረጋውያን ኣብ ከምኡ እየን ክሰርሓ ዝደልያ። ኩላ ቆልዓ ኮይና ዶ ኣይኮነትን ዓብያ ዘላ? እንታይ ኮይነን ቆልዑ ዝጸልኣ? ዶስ ዘይወልዳ ኮይነን ወይ ድማ ማህጸነን እየን ቆሪጸንኦ? በል እዚኣስ ከይፈተኻ ኣጉሰማ። እንዳ ቆልዑ ዘለዎ ዝኣትዋ ሰራሕተኛታት ጡብ ብዕራይ እየን ኮይነን ዘለዋ። እሞ ሕጂ ሰራሕተኛ ኣይረኸብኩልካን ዲኻ ክትብለኒ ደሊኻ? ኣንታ ነቲ ዝገበርክዎ ጻዕሪ ክትፈልጠለይ ስለ ዝደለኹ እምበራይ ኣነ እኮ መስፍን እየ። ዋ፣ ንዓይ ንዓይ መሳፍንቲ እንታይ ይሰኣነኒ? ረኺብካለይ? ዋ፣ ረኺበልካ ወ። ዋ፣ መስፍን እኮ እየ መስፍን ኣባ ጥረግ። ኣይወ፣ ዘይጽግዖ ጠነግ፣ ዘይመጦ ሰፍነግ፣ ዘይጥምጥሞ ሓረግ፣ ዘይሕዞ ረግረግ፣ ሓንሳብ ምስ ሓዘ ዘይሓድግ፣ የቐንየ የብለይ መሳፍንቲ ሓዳግ ከኣ በልኩኻ። ኣበይ ኣላ ሕጂ? ትመጽእ ኣላ። ግና እዚኣ ንኽንደይ ሰብ ኣብትየን ዝብላዕ ኣብሊዐን ስለ ዝሓዝክዋ፣ ብጀካ እቲ ናይ ድለላ ትኸፍሎ ከኣ ንዓይ ናይ ዘውጻኽዎ ክትሽፍኖ ስለ ዘለካ 2000 ትከፍለኒ ኢኻ። ምስኣ ዲኻ ክትሰርሕ? እንታይ? እንድዒ ቆልዓ ትሓዝለላ ከይትኸውን። ኣንታ ንስኻ እኮ ጥጋበኛ ኢኻ። ንኽንደይ ሃብታማት ሓዲገ ስለ ዘምጻኹልካ ዲኻ? እሞ ግደፎ እንዶ፣ ግደፎ። ኣታ ንዓ፣ ንዓ ኮፈል በጃኻ ኢለካ፣ ንዓ ኮፈል። ክንደይ ተውኽካ፣ ኮፈል እስከ፣ ኮፈል። ምውሳንኻ ኣፍልጠኒ። ሕጂ እቲ ገንዘበይ ከኣ ሕጂ ኢኻ ክትከፍለኒ። ሕራይ በቃ። ግን እዛ ሰብ እዚኣ ብውሑዱ ምሳይ ዓመት ክትጸንሕ ከም ዘለዋ ድማ ክትፍርመለይ ኣለዋ። ከምዛ ንስኻ ቅድመ ኩነት ተቕርባ ዘለኻ፣ ኣነ ኸኣ ንብለካ ኣለኹ። 6 ወርሒ ምስ ሰርሐት እዛ ሰራሕተኛ እዚኣ፣ 1000 ቅርሺ ክትከፍለኒ ኢኻ። ብጀካ እዚ ናይ ደላላ ማለት እዩ። ዓመት ምስ ደፈነታ ከኣኒ፣ 1000 ትውስኸኒ፣ ብድሕሪኡ ዝሓተካ ሰብ የለን። ደሓን ደለኹ። ጥራይ ካብ ኣፍ ኣስመረት ገላግለኒ እብለካ ኣለኹ። እቲ ዝኸፍላ ደሞዝ ድማ እወ። ንስኻ ኩን ንሳ ነስመረት ትበሃል ከይትነግሩለይ። እዚ ጸገም የለን። ናትልካ መጺኣ ከማን። እዚኣ ድያ? እወ ንሳ፣ ትፋለጡ ዲኹም? እዚኣ? እንታይ ኮይና? እንዳ ቆልዑ ዘለዎ ገዛ ክሰርሕ ፈቓደኛ ኣይኮንኩን እብለኩም ኣለኹ። እሞ እንታይ ማለትኪ እዩ? እንዳ ቆልዑ ገዛ ክሰርሕ ኣይደልን እየ ማለት እዚ እንታይ ማለት እዩ? ዎ፣ ጥዑይ ዲኹም? ቆልዑት ኣብ ዘለዎ ገዛ ክሰርሕ ኣይደልን እየ። ዘይሰርሕ ኮይነ፣ በጃኹም ግደፉኒ። ዋ። ጽባሕ ንግሆ ንስኺ ኣይትወልድን ኢኺ። እወ ይወልድን እየ። ኢሂ፣ ከምኡ ዲኹም ክብለኩም ደሊኹም? እሞ ሕጂ እዚ እኮ ሕጊ ተፈጥሮ እዩ። ዎ፣ እሞ ምስ ወለድኩ እታ ዝእትዋ ሰራሕተኛ ከምኡ ትበለኒ። ኣንቲ ቆልዓ፣ ስምዒ እስከ፣ ቆልዓ ዘለዎ እዩ ሰራሕተኛ ዝደሊ እምበር፣ ንኣነ ደኣ እንታይ ሰራሕተኛ ኣድልዩና? ዶስ ተመርዓውኒ ዝብለኪ ዘለኹ ይመሲልኪ? ዋው፣ እንድዒ ፈለጥኩን። ዋ። በጃኺ እዛ ጓለይ፣ እቶም ቆልዑ ጥዑማት እዮም። ንዕናይ ኣብኣ ምስ ረኣኽዮም ክትፈትውዮም ኢኺ። ኡፍ፣ በጃኹም ኢለኩም ቆልዓ ዝበሃል ኣይተስምዑኒ። ሕራይ ክብለኩም ከኣ ከይትሓስብዎ። እሞ 2000 ዋላ ከፍለኪ። ወላ ብ20,000 ከማን ሕራይ ኣይብለኩምኒ። ሕጂ ከ ቀቢጽኩም ዶ? ዋይ ደቀይ። ዋ። ወዲ። ወዱ። ንዓይ ትዝክርኒ ዶ? ኣበይና ንፋለጥ ኣይፈለጥኩምን። ቅድሚ 2 ዓመት ኣብ ኣፋፌት እንዳ ማርያም። ኣይ፣ ፈጺመ ኣይዘከርኩኹምን። ኣንታ ሰብ፣ ሕራይ ኢላ ከላ ናብ ዘምጻእካ ግበር። ጽናሕ እሞ ሓንሳብ፣ ቆልዑ ብዘለዎ ገዛ ክሰርሕ ኣይደልን እየ ክትብልኒ እዚ ኣይትዝክርዮን ኢኺ? ኣሃ፣ ቆቁሩብ ደኣ እኮ ዝክረኩም ኣለኹ። ጽባሕ ንግሆ ንስኺ ክትወልዲ ኢኺ ክብለክስ ኣይትዝክር? ሕጂ ጽቡቕ ገይረ ዘኪረኩም። እንዳ ቆልዑ ዘለዎ ገዛ ክሰርሕ ኣይደልን እየ ምስ በልኩዎም፣ ንስኺ ጽባሕ ንግሆ ክትወልዲ እንዲኺ ትብል ዘረባ ሕጂ ዘኪረያ። እሞ ሕጂ እኮ ናብቲ ሽዑኡ ዝኣበኽዮም ቆልዑ ኢና ክንከይድ። ደሓን እንታይ እሞ ጸገም ኣለዎ? እዞም ደቀይ ከማን መጻወቲ ረኽቡ። ሓቂ ኣላ፣ ርኢኻ፣ ምስዞም ደቃ ገይራ ኸኣ ደቂ ጓልካ ክትዕብየልካ። እዋ። እዋይ ኣምላኽ ጥዑም። ኣንታ ትሰምዕ እባ ኢኻ። ሽዑ ምስ ኣበኽንሲ፣ ቆልዑ ወሊድኪ ስራሕ ትልምኒ ይግበርኪ ኢለ ረጊመኪ ነይረ። ግን ናባይ ትመጺ ኣይመሰለንን። ዋ፣ እሞ ስለ ዝረገምኩምኒ እየ ወሊደ? እንድዒ፣ እዚኣ ኣምላኽ ጥራይ እዩ ዝፈልጣ። እታ ሰብ ሕጂ ትደልያ ዲኻ? ኣይትደልያን። ኣይደልያን። እንታይ ኾንኩም? ዘይደልየኪ ኮይነ። እንታይ ስለ ዝኾንካ? ዝወለደት ከስርሕ ስለ ዘይደሊ። እታ ስቕ ኢልካ ዘይከውን ዘረባ ኣይትዛረብ። ዋ። መስፍን ደሓን፣ ብ1005 ዲኻ ኢልካዮም ነይርካ? ዋ። ወላ ብ1000 ቅርሺ ክሰርሓልኩም እየ። ዋላ ብሓንቲ ናቕፋ ኣይደልን እየ ከኣ እብል ኣለኹ። ኣንታ ስቕ ኢልካ ዘይከውን ዘረባ ኣይትዛረብ። ደሓን ዋላ ሰናይ ዘለላ ኣነ 500 ክገብረልካ እየ። ኣንታ ዋላ ብሓሙሽተ ናቕፋ ኣይደልን ከኣ እብለካ። ኣንታ ናይ ብልብኻ ዲኻ? ብልበይ እወ እብለካ ኣለኹ። ኣብ ደረጃኣ እወርድ ከም ዘለኹ እኳ እንተፈለጥኩ ግን እዛ ሰብ እዚኣ ክትመሃር ስለ ዘለዋ፣ ደቂ ጓለይ ካብ በዚኣ ዝዓብዩ ብዘይ ሰራሕተኛ ክዓብዩ እመርጽ። ዋ! ተደፍኡ ምበልኩኹም ነይረ፣ ግን ኣምላኽ ፈዳይ ሕነ ስለ ዘሎ ኣይብለኩምን እዩ። ዶ ሓጢኣትኪ ንዓይ ክልክመኒ ኣይኮነን? ንዒ ርሓቕለይ፣ ርሓቕለይ፣ ርሓቕለይ። እውይ ኣነ እስኺ ሓጢኣተይ እባ ደቀይ ለኪመዮ። ትርኣስ። ኣቤት። ነይ። ደቅኺ ርሒሶምኺ ኣለዉ። ምእንታኺ ዘይኮነ፣ ምእንትዞም ምንም ዘይኣበሱ ደቅኺ ጽባሕ ንግሆ ኣብ ዝለዓለ ደረጃ ከም ዝበጽሑ ፍሉጥ ስለ ዝኾነ፣ ምእንትኦም ሕራይ ኢለኪ ኣለኹ። ንዕና። እዋይ፣ ተመስገን ኣምላኽ። የቐንየለይ፣ የቐንየለይ። ስለቲ ሰናይ ግብርኹም ኣነ ኸኣ ልክዕ ከም ጓልኩም ብነጻ ከገልግለኩም እየ። ኣይፋልክን፣ ኣይፋልክን። ኣነ እተን ዓስብኺ ክኸፍለኪ እየ። ወለከ ሕኻኻ ንኽሓከካ፣ ኣነ ክሳዕ ዓስበይ ከ። መስጣ ከም ዝበጽሕ ርኢኻ ካብኣ ስለ ዝተምሃርኩ፣ ንዓኻ እውን እተን ዓስብኻ ክኸፍለካ እየ። እንታይ ብለካ? ሎሚ ሓጢኣት ራስ ብራስ እያ ኮይና ዘላ። ሓንጣል ደኣ፣ ካብ መዓስ ኢኻ ልቢ ሸሚትካ ደኣ? ካብቶም ዝተጋገዩ። ዋይ፣ ሓንጣል ዓርከይ፣ ሎሚ ረሲዕካኒ። ስነ ስርዓት። ስራሕ ኣይነዓቕን፣ ዝገጠመካ ኢኻ ትሰርሕ። ሓቅኹም። እስኳፕል ዶ፣ ኣረጋውያን ዶ፣ ቆልዑ ዘለዎም ዶ፣ ቴሌቪዥን ዘለዎም ዶ፣ ሓጻቢት ዘላቶም ዶ ኢልካ ኣይተማርጽን ኢኻ። ሓቅኹም፣ ሓቅኹም። ንስኹም ከኣ ኣቱም ደላሎ፣ ዘይብላዕ ክትበልዑ ክትብሉ ኣይተጋግይዎም።